በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሰላም ኩልኹም ስድራ እግዚአብሔር ከመይ ኣለኹም ከመይ ቀኒኹም ሕራይ እምበኣር ከምቲ ትማሊ ዘንበብናዮ ሎሚ ድማ መቐፀልታ ናቱ ካብ ገጽ 15 ክነንብብ ኢና። እግዚአብሔር ምስጢሩን ጥበቡን ክገልጸልና ኣቐዲምና ጸሎት 1.5 መውስቦ ድሕሪ ውድቀት ብመንጽር ፍትወት ክንሪኦ ከለና እውን ወዲ ሰብ ብምብዳሉን ምድሪ ኣብ ዝተባህለ ሰብነቱ እሾኹን ተኸርባን ስለ ዝበቐልዎን ተፈጥሮ ካብ ቁፅፅር ወፃኢ ናብ ምዃን ዘንበለ ናብ ባህሪኡ ሰሊኾም ንዝኣተዉ ፍትወታት ምግታእ ዘይከኣሎ ኾነ። ቅዱስ ኣትናቴዎስ ከም ዝበሎ ብዛዕባ እግዚኣብሔርን ናይ እግዚኣብሔር ዝኾነ ነገር ምሕሳብን ምስልሳልን ገዲፉ ስለ ስጋኡን ብዛዕባ እቲ ኣብ ስጋኡ ዘለውን ሓሳብ ዝጭነቕ ኮነ። ኣቐዲሞም ዝሰማምዑን ማዕረ ዝነበሩን 4 ባህርያት ስጋ ሚዛኖም ሰሓቱ፣ ላዕልን ታሕትን በሉ። ናይ ንፋስ ባሕሪ ሓፍ ዝብለሉ፣ ናይ እሳት ባሕሪ ዝሕይለሉ፣ ናይ ማይ ባሕሪ ከም ካልኦት ንላዕሊ ዝስልጥነሉ፣ ከምኡውን ናይ መሬት ባሕሪ ዝብርታዓሉ ወቕትታት ናብ ባሕሪኡ ሰሊኾም ኣተዉ። ናይ ሰብ ጥፍኣት ዘይደሊ እግዚኣብሔር ግን ካብ ርህራሄኡ ዝተላዕለ እቲ ኣብ መንጎ ኣዳምን ሔዋንን ዝነበረ ሓድነት ፍጹም ስለ ዝተሃወኸ ኣዳም እታ ደጋፊት ትኾንካ ኢልካ ዝሃብካኒ ኣስሒታትኒ ከም ዝበለ ንሔዋን ከነኣእሳን ክገድፋን ስለ ዝቐረበ ብናይ ኣቐዲምካ ምፍላጥ ባህሪዩ ድማ ኣብ መንጎኦም ክሰሓሓብሉ ወይ ክደላለይሉ ዝኽእልሉ ተፈጥሮ ምስኡ ተፈጢሩሎም ስለ ዝነበረ እዚ ሕጂ ድሕሪ ውድቀት በዚ መልክዑ ንኽሰሓሓቡ ማለት ንሱ ክደልያ ንሳ ክትደልዮ ብኪነ ጥበቡ ሓድነቶም ንኸጽንዑሉን ዝገበረሎም ኣዳም ንሔዋን ሰበይቱ ዝነቕፋ ዘይኮነስ ናታ ባርያ ዝኾነሉ ማለት ብኣኣ ዝማርኸሉ መንገዲ ኣዳለወሎም። እዚ ሕጂ እንፈልጦ መውስቦ ዴቪድ ሲፎርድ 1996 Women and Men in the Early Church The Full Views of Saint John Chrysostom page 80 መጽሓፍ ቅዱስ ሰብኣይ ኣቦኦን ኣዲኡን ይሓድግ ምስ ሰበይቱ ኸዓ ይጣበቕ ዝብሎ እውን ነዚ እዩ። ዘፍጥረት ምዕራፍ 2 ፍቕዲ 24 ሰብኣይ እምበር ሰበይቲ ብዘይምባሉ ክነስተውዕል ይግባእ። እዚ እውን ቀዳምነት ዝወስድ እቲ ሰብኣይ ምዃኑ ዘርድእ እዩ። ስለዚ እውን እግዚኣብሔር ጽኑዕ ዝኾነ ፍትወት ኣብ ልዕሊ እቲ ሰብኣይ ብምሕዳር ኣስሒታትኒ ኢሉ ክኸሳን ዝኽእል ኣብ ቅድሚ ሔዋን ባርያ ከም ዝኸውንን ብኣኣ ከም ዝማርኽን ገበሮ። እቲ ዘደንቕ ነገር ከዓ ሔዋን ኢሉ ስም ዘውፃላ ድሕሪ ውድቀት ምዃኑ እዩ። ስለዚ እግዚኣብሔር በዚ ድንቂ ዝኾነ ኪነ ጥበቡ ኣዳምን ሔዋንን ሓድነቶም ንኸይፈርስ በዚ መንገዲ ሓለዎ። አርክ ፕሪስት ጆሲያስ ቢ ትሬንሃም 2013 Marriage and Virginity According to Saint John Chrysostom page 129 up to 130 ኣቐዲሙ ምስ እግዚኣብሔርን መላእኽትን ብሓድነት ዝነበረ ኣዳም ሕጂ ድማ ካብ ሔዋን ክፍለ ኣብ ዝበለሉ እዚ ንኸይከውን ኢሉ ካብዚ ሓሊፉ እውን ናብ ዝኸፍኡ በደላት ንኸይኣቱ ኢሉ መውስቦ ሃቦ። ናብ ባህሪ ደቂ ሰባት ተሊኹ ዝኣተወ ፍትወት ፈጺሙ ንኸየጥፍኦምን ከም መዕረፊ ደሴት ንክኾኖም ኢሉ ንኣዳምን ሔዋንን ጥራይ ዘይኮነስ ነቶም ብድሕሪኡ ተፈጢርና እንምርዖ ሰባት ንሩካቤ ስርዓት ብዘለዎ መንገዲ እግዚኣብሔር ኣብ ዘዳለወልና ደሴት ኣዕሪፍና ጾርና ንኸነቕልለሉ ካብ ማዕበሉ ንኽንድሕነሉ ከም ኣዳምን ሔዋንን ናይ ድንግልና ህይወትና ሓሊና ምንባር ስኢልና ምስ ንተርፍ ከም ሓሰማ ኣብ ርስሓት ንኸይንወድቕ ኣብ ዘይተፈቐደን ናብ ናይ ቀደም ክብርና ከም ዘይንምለስ ኣብ ዝገበረና ቦታ ኮይንና ንከይንገብሮን ውሑስ ኣብ ዝኾነ ቦታ ወይ ሴፍ ዞን ኮይንና እናፈጸምና ብሃይማኖት ብምግባር ንኽንጸንዓሉ መውስቦ ሃበና። ብሃይማኖት ብምግባር ንኽንጸንዓሉ መውስቦ ሃበና። ቅዱስ ያዕቆብ ዘስርግ እውን ካብ ሰበይቲ ርሒቕካ ንጽህና ሓሊኻ ምንባር እንተኸቢድካ እምበኣር እቲ ቀሊልን ውሑስን ዝኾነ ናይ መውስቦ ህይወት ኣለካ ዝበሎ ነዚ እዩ። ቅዱስ ዮሃንስ ኣፈወርቅ ብተመሳሳሊ ንእግዚኣብሔር ኣብ ዘይእዘዘሉን ሓመድን ሓሙኽሽትን ኣብ ዝኾነሉ ግዜን ግን ምስቲ ልዑል ህይወት ብሓባር ንናይ ድንግልና ጽባቐ ሰኣንዎ። ምስዚ እውን እግዚኣብሔር ተፈለዮምን ረሓቖምን ብምኽሪ ተመን ኣብ ዘይወደቑሉን ንጎይትኦም እናኣገልገሉ ጸኒዖም ይነብሩ ኣብ ዝነብሩሉ ግዜ ድንግልና እውን ሓቢራቶም ትነብር ነበረት። ካብቲ ንነገሥታት ዝማዕርጎም ኣኽሊልን ወርቃዊ ልብስን ንላዕሊ ድንግልና ስልማቶም ነበረ። ናይ ድንግልናን ንጉሳዊ ልብሶምን ኣብ ዘውፅሉን ሰማያዊ ልብሶም ኣብ ዝሰኣኑሉን ግዜ ግን ሞይትካ ምፍራስ፣ ምብስባስ፣ ጥፍኣት
ሕማምን ጻዕርን ድኻምን ዘለዎ ህይወት ተቐበሉ። ኣዕይንቶም ኣብ ዝተኸፈታሉ ግዜ እውን መውስቦ መጸ። ንመዋትያንን ንባሮትን ዝግባእ ልብሲ መውስቦ ተገልጸ በሉ። በእንተ ድንግልና 14:5 ቅዱስ አትናቴዎስ ሐዋርያዊ እውን ናይ እግዚኣብሔር ናይ መጀመርታ ሓሳብ ንሕና ወይ ሕጂ ብንፈልጦ ናይ መዋትያን መውስቦን ጥፍኣትን ንኽንባዛሕ ኣይነበረን። ኣዳም ብናይ ዓመፅ ግብሩ ናይ እግዚኣብሔር ትእዛዝ ስለ ዝተሓሰን ስለ ዘቃለለን ግን መውስቦ መጾ። ስለዚ ካብ ኣዳም ዝተወልዱ ኩሎም ብናይ ኣቦኦም በደል ምክንያት ብሓጢኣት ዝተጠነሱ እዮም ብምባል ነዚ ብዝበለጸ ገልጺ ይገብረልና። መዝሙር ዳዊት ምዕራፍ 51 ፍቕዲ 5 Commentary on Psalms, Psalm 50 verse 5 page 27 240 as cited in Josiah B. Trenham Marriage and Virginity page 69 ስለዚ ምሟት ኣብ ውሽጢ ገነት ስለ ዘይነበረ ናይ መዋትያን መውስቦ እውን ኣብ ውሽጢ ገነት ኣይነበረን። እኳ ደኣ ከምቲ ካብ ሓጢኣት ዝተለዓለ ሞት ከም ዝመፀ መውስቦ እውን ከምኡ ካብ ሞት ዝተለዓለ መፀ። መውስቦ ዝመፀ ካብ ዘይምእዛዝን ካብ መርገምን ሞትን እዩ። ሞት ኣብ ዘለዎ መውስቦ ስለ ዘሎ ሓዲኦም እንተዘይሃልዩ እቲ ካልእ እውን ስለ ዘይነብር ከም ዝብል ቅዱስ ዮሐንስ አፈወርቅ በእንተ ድንግልና 13 ፍቕዲ 6 ብቐደም ተኸተል ክግለጽ ከለውን ከምዚ እዩ። ሓጢኣት፣ ሞት፣ ፍትወተ ኣውስቦ ወይ መውስቦ። ናይ መዋትያን መውስቦ ኣብ ውሽጡ ርካቤ፣ ጥንሲ፣ ጻዕሪ፣ ሕርሲ ዘለዎ ኮይኑ እዚኦም ኩሎም ድሕሪ በደል ዝመፁ እዮም። ቅዱስ ቅዳሴ አትናቴዎስ ቁጽሪ 30-34 ዮሐንስ ዘደማስቆ ኣብ ወርሓት ጥንስኺ መከራ ከብዝሕ እየ ንዝብል ኣብ ዝተወርገመሉ ድርሳኑ ግልፂ ክገብረልና ከሎ ከምዚ ይብል። ካብ ድንግል ብዝወሰዶ ሰብነት ፍጹም ሰብ ዝኾነ ኣካላዊ ቃል ኣብ ልዕሊ ናይ ወዲ ሰብ ተፈጥሮ ካብ ላዕሊ ካብ መጀመርታ ጀሚሩ ተዋሂብዎ ዝነበረ ድንግልና ከም ዝኾነ ግልፂ ገይሩ መሊስዎ እዩ። ወዲ ሰብ ዝተፈጥረ ካብ ድንግል ምድሪ ስለ ዝኾነ ካብ ጎኒ ኣዳም ዝተፈጠረት ሔዋን ጥራይ እያ። ኣብ ውሽጢ ገነት ዝነበረ ናይ ድንግልና ህይወት እዩ። ብርግጽ መጽሓፍ ቅዱስ እውን ኣዳምን ሔዋንን ዕራቆም ከለዉ ዘይተሓፋፈሩ ከም ዝነበሩ ይነግረና። ድሕሪ ምብዳሎም ግን ዕራቆም ከም ዝኾኑ ፈለጡ። ብምኽንያት ምሕፋሮም ድማ ንባዕሎም ቆጽሊ ኣላጊቦም ኣዳለዉ። ድሕሪ ምብዳሎም ኣዳም መሬት ኢኻ እሞ ናብ መሬት ከዓ ክትምለስ ኢኻ ዝብል ድምፂ ሰምዐ። ብምኽንያት በደል ሞት ናብ ዓለም ድሕሪ ምእታዉ ኣብዚ ግዜ ኣዳም ንሔዋን ብግብሪ ፈለጣ፣ ጠነሰት እውን ዘርኢ እውን ተክአት። ናይ ወዲ ሰብ ዘርኢ ብምኽንያት ሞት ንኸይጠፍእ ኣብ ክንድኡ ውሉዱ ብምውላድ ምእንቲ ክድሕን ወይ ክሕሎ መውስቦ ተዋህበ። ሴንት ጆን ኦፍ ደማስከስ ኤክስፖዚሽን ኦፍ ኦርቶዶክስ ፌዝ ቡክ 5 ቻፕተር 665-666 ናይ ፍትወት ስለዚ እዚ ናይ መዋትያን መውስቦ ናይ ፍትወት ረመፅ ንዘቃጽሎምን ነዚ ምጽዋር ንዘይክእሉ ሰባትን ናይ ሩካቤ ፍቓድ ዝውሃቦም ውሕስ ስፍራ እዩ። ብምሳሌ ንምቕማጥ ዝኣክል ናይዚ ዓለም ህይወት ሃልሃል ብዝብል ናይ ጓህሪ ሓዊ ከም ዝተነጸፈ መሬት እዩ። ስለዚ ከዓ ሰብ ሓዳር ኣብ ልዕሊ እዚ ሃልሃል ዝብል ናይ ጓህሪ ሓዊ እናተጓዕዙ ነዚ ናይ ጓህሪ ወዕን ሙቐትን ምጽዋር ስኢኖም ክወድቁ ኣብ ዝደለይሉ ንኽዕረፍሉ ተዋህቦም እዩ መውስቦ። ሰብኣይ ኣብ ሰበይቱ፣ ሰበይቱ እውን ኣብ ሰብኣያ ኣዕሪፎም ሰማያዊ ጉዕዞም ይቕጽሉ። ደናግል ግን ነዚ ሓዊዚ ተፃዊሮም ከይዕረፉ ዝጓዓዙ ተቓለስቲ እዮም። ምሳሌ መጽሓፍ ምሳሌ 6:28 ናይ ፍትወት ሓዊ ንብዙሓት ከም ዝለብለቦምን ከም ዘጥፍኦምን ኣብ ውሽጢ መጽሓፍ ቅዱስ ኣብ ብዙሕ ስፍራታት ምሳሌታት ንረክብ ኢና። ንኣብነት ደቂቀ ሴት ካብ ደብረ ቅዱስ ወሪዶም ምስ ደቂ ጋኤል ሩካቤ ፈጺሞም ዝተጎዱ በዚ ናይ ፍትወት ማዕበል ተደፊኦም እዮም። ኣብ ናይ ኖህ ዘመን ዝነበሩ ሰባት እውን ልክዕ ከምዚ ኣብ ቅድሚ እግዚኣብሔር ሰብ ንምባል እኳ ዝተሰኣኖም ካብዚ ዝተለዓለ እዩ ነይሩ። ስለዚ መውስቦ ዝተፈጠረ ወዲ ሰብ ካብ ከምዚ ዓይነት ናይ ፍትወት ማዕበል ንኸዕርፈሉ እዩ። ነዚ ኩሉ እኳ እንተበልና ግን መውስቦ ኣብ ኩሉ ክቡር እዩ። እቲ ዓራት ኣሚን እውን ንጹህ እዩ። ንወዲ ሰብ ኣብ ድኻሙ ንኽረድእ ድጋፍ ኮይኑ ዝተዋህበ ካብ ምዃኑ ወፃኢ መውስቦ ንባዕሉ ግኖስቲካውያን ከም ዝብልዎ ርኹስ ኣይኮነን። ይትረፍ ኣብ ውሽጢ ዝተፈቐደ መውስቦ ዝፍጸም ሩካቤ ኣብ ውሽጢ ዝሙት ዝፍጸም እውን እንተኾነ ርኹስ ንብሎ ንሩካቤ ዘይኮነ
ኣብ ዘይተፈቐደን ድሕነት ኣብ ዘይፍጸመሉ ቦታ ብምፍጻሙን እዩ። ከምዚ እንተዝኸውን ነይሩስ እቲ ናይ ሰብኣይን ሰበይትን ዝግበር ሩካቤ እውን ርኹስ ምኾነ ነይሩ ይብል ቅዱስ ዮሃንስ ኣፈወርቅ ሆሚሊ 3 ኦን ቲተስ። ዝሕጂ ንፈልጦ መውስቦ ብከምዚ ሓጢኣት ናብ ባህሪ ደቂ ሰብ ሰሊኹ ስለ ዝኣተወ ፈጺሙ ንኸየጥፍኦምን ናይ ኣዳምን ናይ ሔዋንን ሓድነት ንምሕላውን ካብ መውሃቡ ሕልፍ ብዝበለ ካልእ ጉሩም ዝኾነ ምኽንያት እውን ኣለዎ። ናይ ብሉይ ኪዳን መጻሕፍቲ መምህራን ከም ዝነግሩና ኣዳም ንስሓ ኣትዩ 100 ዓመት ምስ በኸየ ድሕሪ 5 መዓልትን ፈርቓን ካብ ጓልጓልካ ተወሊደ ከድሕነካ እየ ኢሉ ተስፋ ሂብዎ እዩ። ካብ ዘንዳሓር እዚ ደኣ ብዘይርኳቤ ክኸውን ይኽእል እንድዩ ኢሉ ከምኡውን መልኣኽ ምስ ነገሮ ብግብሪ ፈለጣ ኢሎም ይምህሩ። የኢትዮጵያ ኦርቶዶክስ ተዋህዶ ቤተክርስቲያን 1999 መጽሕፍተ ብሉያት ክልኤቱ እሉእምንቱ ኦሪት ዘፍጥረት ኦሪት ዘጸአት ገጽ 40 ስለዝኾነ ወዲ ሰብ ድሕሪ ምውዳቑ በዚ ሕጂ ንፈልጦ ዓይነት መውስቦ ንኽባዛሕ ዝተገብረሉ ሓደን ካልእ ቀንዲ ምኽንያትን ብሕጋዊ ርካቤ ካብ ዝተረኸበት ቅድስቲ ድንግል ማርያም ብዘይ ዘርኢ ሰብኣይ ተወሊዱ ናይ ደቂ ሰባት ድሕነት ንክኸውን እዩ። ጎይታና ኢየሱስ ክርስቶስ ወዲ ዳዊት ወዲ ኣብርሃም ተባሂሉ ወለዶ ዝተቋጸረሉ እውን እዚ ክውን ንክኸውን እዩ። ብኻልእ ኣገላልጻ ብዝሁ ወተባዝሁ ወምልእዋ ለምድር ፍረዩን ተባዝሑን ንምድሪ ከዓ ምልእዋ ዝብል ኣገላልጻ ሓደ ካብ ትርጉሙ ኣብ መንጎኻን ኣብ መንጎ እዛ ሰበይትን ኣብ መንጎ ዘርእኻን ኣብ መንጎ ዘርአን ከዓ ጽልእ እተክል ኣለኹ ንሱ ርእስኻ ክጭፍልቕ እዩ ንስኻ ድማ ሸኾንኡ ክትነክስ ኢኻ ምስ ዝብል ናይ መጽሓፍ ቅዱስ ቃል ዝተሓዘን ንወዲ ሰብ ድሕነት ዝተገበረን እዩ። ዘፍጥረት 3:15 መውስቦን ምስ መውስቦ ተታሓይዞም ዝመፁ ነገራትን ሞት ተኸቲሎም ዝመፁ ሞት ዝሞተሎም ናይ እግዚኣብሔር ኣሰራርሓ ስለ ዝነበሩ እዩ። ኣባ ጊዮርጊስ ዘጋስጫ ኣዳም ኣብ ገነት ከይበደለ እንተዝነብር ነይሩ መድሓኒና ካብ ማርያም ኣይምተወልደን ነይሩ ኣብቲ ናይ ሓጎስ ቦታ ገነት እውን ናይ ወለዶ ዘርኢ ኣይምኾነን ነይሩ ዝበለውን ነዚ እዩ ነይሩ። ስለዚ ናይ ትውልዲ ዘርኢ ዝኾነ ንጎይታናን መድሓኒናን ኢየሱስ ክርስቶስ ካብ ኣዴና ካብ ቅድስቲ ድንግል ማርያም ምእንቲ ክውለድን ደቂ ሰባት ናብ ዝቐደመን ካብውን ላዕሊ እውን ናብ ዝኾነ ክብሮም ንኽምለስሉ እዩ። 1.6 ካብ ቀደም እዚ ሕጂ እንፈልጦ ዓይነት መስቦ እንተዘይነይሩ ወዲ ሰብ ብኸመይ ምተባዝሐ ነይሩ? ብመጀመርታ ደረጃ ክንፈልጦ ዝግብኣና ናይ እግዚኣብሔር ጥበብ እዚ ንሕና ንፈልጦ ዓይነት ጥበብ ጥራይ ዘይምዃኑ እዩ። እግዚኣብሔር ድንቂ እዩ እሞ ድንቂ ዝኾነ ድማ ከም ዝፈቐዶ ይገብር እዩ። ኣባ ጊዮርጊስ ዘጋስጫ መጽሓፈ ምስጢር 23:5 ስለዚ ንሕና ብመጠኑ እንፈልጦ መንገዲ እንተዘይኮይኑ ካብዚ ወፃኢ ካልእ መንገዲ የለን ምባል ንባዕሉ ዘይምፍላጥ ምዃኑ ክንርዳእ ይግባእ። ነዚ እውን እዩ ቅዱስ ዮሃንስ ኣፈወርቅ ከምዚ ዝብለና እስኪ ንገረኒ ኣዳም ዝተረኸበ ካበየናይ መውስቦ እዩ? ሔዋን ከ ዝተረኸበት ካበየናይ ሕርሲ እዩ? ዋላ ሓንቲ ክበሃል ኣይከኣልን እዩ እሞ ንምንታይ ደኣ መሰረት ዘይብሉ ፍርሓት ዝሕዘካ መውስቦ እንተዘይሃልዩ ደቂ ሰባት እውን ኣይምነበሩን ኢልካ እትፈርሕ ንምንታይ እዩ? ስፍርን ቁፅርን ዘይብሎም ቅዱሳን መላእኽቲ ንእግዚኣብሔር የገልግሉ እዮም። ኣላፍ ሊቃነ መላእኽቲ እውን ኣብ ዙርያኡ ኣለዉ። እንተኾነ ግን ካብዚኦም ሓዲኦም እኳ ብናይ ሙላድ ስርዓት ዝተረኽቡ ኣይኮኑን። ዋላ ሓደ ካብዚኦም ብሙላድ ብሕርሲ ብናይ ሕማምን ጥንስን ስርዓት ዝተረኽቡ ኣይኮኑን። እሞ ኸ እግዚኣብሔር ብዘይ ናይ መውስቦ ሕጊ ካብ መላእኽቲ ዝበዝሑ ሰባት ክፈጥር ኣይክእልን ነይሩ ማለት ድዩ? ካልኦት ሰባት ካብኦም ዝተረኽበሎም ናይ መጀመርታ ክልተ ሰባት ኣዳምን ሔዋንን ብዝፈጠረሉ መንገዲ ካልኦት እውን ክፈጥር ይኽእል ነይሩ እዩ። ቅዱስ ዮሃንስ ኣፈወርቅ በእንተ ድንግልና 14:6 ቅዱስ ጎርጎርዮስ ዘኑሲስ እውን ብተመሳሳሊ መንገዲ ናይ ፈጣሪ ናይ ባህሪ ስራሕ ንዝኾነ በቲ ንሕና ንፈልጦ መጠን ክንግድቦ ከምዘይግብኣና ከዘኻኽረና ከሎ ከምዚ ይብል መላእኽቲ ዝበዝሕሉ መንገዲ ብዝኾነ ይኹን ካብ ህልውንኡ ወፃኢ ከመይን እንታይን ከም ዝኾነ ሕልና ወዲ ሰብ ክዛረበሉን ክሓስቦን ዘይከኣል እዩ እሞ ካብ መላእኽቲ ንእሽቶይ ንኢሶም ኣብ ዝተፈጥሩ ደቂ ሰባት እውን ከምዚ ምኾነ ነይሩ። ንደቂ ሰባት ክሳብ ዓቕሞም ዝኣክል ብኸመይ ዝበለ መንገዲ ምብዛሕ ናይ ፈጣሪ ስራሕ እዩ። መንገዱ ግን ኣይምርመርን። ኦን ዘ ክሬሽን ኦፍ ማን 17:2 ብኸመይ ክንባዛሕ ከም ዝነበረና ዝፈልጦ እግዚኣብሔር ጥራይ ስለ ዝኾነ ነቲ ዘይንምርምሮን ዘይንበፅሖን ንዕኡ ንግደፎ። ብካልኣይ እውን ዋላ እኳ ሰብኣይን ሰበይትን ኮይኖም ይፈጠሩ ዋላ እኳ ፍረዩን ተባዝሑን ብባል ዝተባረኹ እንትኾኑ ፍረዩን ተባዝሑን ዝብል ቃል ግን ናይ ግድን በዚ ሕጂ ንፈልጦ ዓይነት መውስቦ እዩ ክንብል ኣይንኽእልን።
ቅዱስ ዮሐንስ ዘደማስቆ ልክዕ ከምቶም ቀዳሞት ኣቦታት ከብዚ ብምባል ዝምህረና እውን ነዚ እዩ። ምናልባት ግን ሰብኣይን ሰበይትን ፍረዩን ተባዝሑን ዝብሉ ቃላት ደኣ ትርጉም እንታይ እዩ ኢሉ ክሕተት ይከኣል እዩ። ንሕና ድማ ከምዚ ኢልና ንመለስ ኣሎና። ፍረዩን ተባዝሑን ዝብል ቃል ብፍጹም ብመውስቦ ዝምብዛሕ ዘመልክት ኣይኮነን። ትእዛዝ ከየፍርሱ ክሳብ መወዳእታ ጸኒዖም እንተዝነብሩ ነይሮም እግዚኣብሔር ብዝተፈላለየ መንገዲ ናይ ወዲ ሰብ ዘርኢ ናይ ምብዛሕ ሓይሊ ዘለዎ ኣምላኽ እዩ። ኮይኑ ግና እቲ ነገራት ቅድሚ ህልውናኦም ዝፈልጥ እግዚኣብሔር ንመጻኢ ከም ዝብድሉን ንሞት ከም ዝፈርዶምን ፈሊጡ ሰብኣይን ሰበይትን ገይሩ ፈጠሮም። ፍረዩን ተባዝሑን ኢሉ እውን ኣዘዞም። ሳይንት ጆን ኦፍ ደማስከስ Exposition of the Orthodox Faith Book 5 Chapter Page 666 ብተመሳሳሊ ቅዱስ ጎርጎርዮስ ብዛዕባ ናይ ደቂ ሰባት ኣፈጣጥራ ኣብ ዝመሃረሉ ድርሳኑ ከም ዝገለጾ ወዲ ሰብ ብመልክዕ እግዚኣብሔር ዝተፈጥረ እዩ። ብኸፊል ዘይኮነስ ኩለንተናኡ ንኹሉ ከኣል ብዝኾነ ብናይ ኣምላኽ በጥበቡ ዝተፈጥረ እዩ። ክቡር ዳዊት መዓሙቕ ምድሪ ኣብ ኢዱ እዮም ከም ዝበለ እግዚኣብሔር ቁፅሪ ናይ ደቂ ሰባት ክሳብ ክንደይ ዝኣክል ከም ዝኾነ ኣቐዲሙ ይፈልጥ እዩ። ብምርጫና ናብ ክፍኣት ከም እንዝምብል ብፈቓድናን ብድሌትናን ካብ ናይ መላእኽቲ ክብሪ ከም ንወርድ እውን ይፈልጥ እዩ። በዚ ምኽንያት ኣብ ልዕሊ መልክዑ ትንሣኤ ዘይብሎም እንስሳታት እንመስለሉ ባህሪ ንሱ እውን ወድን ጓልን ብዝብል ጾታ ወሲኹ ፈጠረና። ኣብ መለኮት ኮነ ኣብ መላእኽቲ ወድን ጓልን ዝብል ጾታ የለን። ኣብ ባህርያትና ነዚ ክስኽ ከሎ ግና ኣብ ቅዱሳን መላእኽቲ ዘየለ ነገር ማለት ምብዛሕ እውን ምስኡ ወሰኸ። ፍረዩን ተባዝሑን ዝበሎ ጌና ብመልክዑ ክፈጥሮም ከሎ ዘይኮነስ ከም ዝወድቁ ፈሊጡ ጾታ ፈልዩ ኣብ ዝተዛረበሉ ግዜ እዩ። ዘፍጥረት ምዕራፍ 1 ካብ 26 ክሳብ 27 ነዚ ፈሊጡ ውድን ጓልን ገይሩ ክፈጥሮም ከሎ እውን ነናቶም መግለፅን መፍለይን ዘለዎም ገይሩ ፈጠሮም። ንኣብነት ንሄዋን ክትጠንስ ከም እትኽእል ንደቃ ከይኩርኩሖም ኣብ ሰብነታ ኣብ ብዙሕ ቦታ ከም ናይ ወዲ ብዙሕ ፀጉሪ ዘይብላ ብናይ ኣእምሮኦም ኣተሓሳስባ እውን ክልቲኦም ከከም ጾታኦም ዝተፈላለዩ ገይሩ እዩ ፈጢርዎም። ሰብኣይን ሰበይትን ገይሩ ምፍጣሩ ንባዕሉ ነዚ ካብ ምሕባር ብዝሓለፈ ጌና ካብ መጀመርትኡ ጀሚሩ መውስቦ ኣብ መንጎ ወድን ጓልን ጥራይ ከም ዝፍጸም ንኸረድእ እዩ። ንምድሪ ክመልእዋ ዝተዛረበ እምበኣር ኣብዚ ግዜ እዚ እዩ። ፍረዩን ተባዝሑን ዝብል ኣገላልጻ ሰብ ብናይ እግዚኣብሔር መልክዑ ዝፍጽሞ ስለ ዘይኮነ ይትረፍዶ ኣብ እግዚኣብሔር ኣብ መላእኽቲ እውን ምብዛሕ የለን። On the creation of man 22:4 ቅዱስ ባስልዮስ ዘቂሳርያ እውን ምስዚ ብዝመሳሰል ሓሳብ ኣለዎ። ኖና ቨርና ሃሪሰን 2005 Saint Basil the Great The Human Condition page 45 on the origin of humanity homily 118 ስለዚ እዚ ናይ እግዚኣብሔር መግቦታዊ ስራሕ ወይ providential will of God ምዃኑ እዩ ዘረዳእና። ከምውን ሓደ ሊቃውንቲ ሰብ ንምንታይ ብናይ ሩካቤ ኣካሉ ይሓፍር ንዝብል ሓሳብ ክምልሱ ከለዉ ሰብ ኣብ እግዚኣብሔር እዚ ናይ ወድን ጓልን ዝገልጽ መፍለይ ስለ ዘየለ እዩ ይብሉ። ስለዚ ዋላ እኳ እግዚኣብሔር ፍረዩን ተባዝሑን እንተበሎም ብሓደ መልክዑ ናይ ግድን ብሩካቤ ክኸውን ኣለዎ ወይ ከዓ በዚ ሕጂ እንፈልጦ ዓይነት መውስቦ ይኹን ማለት ኣይኮነን። ከምቲ ዝበልናዮ ናይ እግዚኣብሔር ኣሰራርሓ ስለ ዘይምርመር ብኻልእ መልክዑ ድማ እግዚኣብሔር ክሳብ ዘይፈቐደ ከምዚ ዓይነት መውስቦ ንባዕሉ ውሉድ ንክህሉ ውሕስነት ከም ዘይከውን ንሱ ምስ ፈቐደ ግን ብድንግልና እውን እንተኾነ ውሉድ ከም ዝውለድ ኣቦ ብዙሓት ኣብርሃም ጽቡቕ ኣብነት እዩ። ኣብርሃም ንብዙሕ ዘመናት ሰበይቲ ኣእትዩ ይነብር እኳ እንተነበረ ውላድ ግና ኣይነበሮን። ኣብ መወዳእታ እውን ኦ እግዚኣብሔር ጎይታይ እቲ እትበኒ እንታይ እዩ ኣነ ብዘይውላድ ይመውት ኣለኹ ኢሉ ብምልማን ውሉድ ረኺቡ እዩ። ዘፍጥረት 15:2 ቅዱስ ዮሐንስ ኣፈወርቅ በእንተ ድንግልና 15:1 ቅዱስ ዮሐንስ ኣፈወርቅ ነዚ ሓሳብ ንምንጥንኻር ብዕለት ሰሉስ ዝተፈጥሮ ኣዝርእቲ የልዕል። እዚኦም ብፀሓይ ብርሃን ዘይኮኑስ ፈቓድ እግዚኣብሔር ከም ዝበቕሉ ምእንቲ ክረድኣና ኣምላኽ ቅድሚ ፀሓይ ኣቐዲሙ ከም ዝፈጠሮም የረድኣና። ኦሪት ዘፍጥረት ድርሳን 5 ንብዙሕ ዓመታት መኻናት ዝነበራ ናይ ልምላሜ ዕድሚአን ሜኖፓውዝ ምስ ሓለፍ ግና ውላድ ዝወለዳ ብዙሓት ኣዴታት ንኣብነት ሳራ፣ ርብቃ ወዘተ ከም ዝነበራ እነንብቦ እውን ነዚ ብዝበለፀ ግልፂ ዝገብረልና እዩ። ልዕሊ ማንም ድማ ክብርን ምስጋናን ንዑ ይኹን እሞ ጎይታናን መድሓናን ኢየሱስ ክርስቶስ ብዘይ ዘርኢ ሰብኣይ ካብ ድንግል ማርያም ብምውላዱ መርኣያ ኣምላኽነቱ ምዃኑ ከም ዘለዎ ኮይኑ ዘርኢ ሰብኣይ ናይ ግድን ውላድ ንምውላድ ውሕስነት እዩ ኢልና ንኸይንድምድሞ ይገብረና። ቀዳማይ ኣዳም ክነብሮ ዝግብኦ ዝነበሮ ህይወት ብትክክል ነቢሩ ዘርኣየና ንሱ ስለ ዝኾነ
Saint John of Damascus, Exposition of the Orthodox Faith, Book 5, Chapter X, page 666. ቅዱስ ገብርኤል መልአክ ከም ዝበሎ እውን ንእግዚአብሔር ዝሰኣኖ ነገር የልቦን ሓደ ሰባት ኣብ ብሔረ ብፁዓን ዘለው ቅዱሳን ፍትወት ዘይብሎም ከለው ዘርኢ ከም ዝትክኡ ብምጥቃስ ወዲ ሰብ እውን እንተዘይወድቕ ነይሩ በዚ መንገዲ ምተባዝሐ ነይሩ ብምባል ይዛረቡ ዘይወድቕ ነይሩ በዚ መንገዲ ምተባዝሐ ነይሩ ብምባል ይዛረቡ እንተኾነ ግን እዞም ሰባት ዝረስዕዎ ቀዳማይ እዞም ቅዱሳን በዚ መንገዲ ዝባዝሑ ኣብ ውሽጢ ገነት ዘይምዃኑን ካልኣይ ድማ ካብዚ ምድሪ ዝኸዱ ምዃኖምን እዩ ይሃይ ቅዱስ እስጢፋኖስ አቡነ ኢየሱስ ሞዓ አንድነት ገዳም 2006 ገለ ቅዱስ ዘሲማስ ብተወሳኺ እውን ናይ መዋትያን መውስቦ ውፅኢት ውድቀት እዩ ስለተባህለ መውስቦ ዝተቃለለ ዝመስሎም ኣለዉ እንተኾነ ግን ኣይኮነን ሰብ ድሕሪ ምብዳሉ ካብታ ዕፀ ህይወት ንኸይበልዕ ስለ ዝተገብረ ነዚ ብዘይምብልዑን ወይ ድማ ካብ ገነት ምውፃኡን ንምቅላል ኣይኮነን ካብ ገነት ድሕሪ ምውፃኡ ናይ ቆርበት ክዳን ስለ ዝተኸድነን ቆርበት ምኽዳን ናይ ውድቀት ውፅኢት እዩ ስለ ዝተባህለን ንቆርበት ንምቅላል ኣይኮነን ድሕሪ ውድቀት ፅዒሩን ርሂፁን ዝበልዕ ኮይኑ ማለት ንፅዒርካን ርሂፅካን ምብላዕ ንምቅላል ኣይኮነን ዝጠምን ፀምን ስለ ዝኾነ ምጥማይን ምፅማእን ናይ ውድቀት ውፅኢት እዩ ንምባል ንምጥማይን ንምፅማእን ምቅላል ኣይኮነን ብተመሳሳሊ ፍትወታት ናብ ባህሪኡ ሰሊኾም ዘለ ዝኣተዉ ንኸየጥፍእዎ ንኸዕርፈሉን ንኽትንስኣሉን ንውድቀቱ ዝሳማዕ መውስቦ ተዋህቦ ብኻልእ መልክዕ ድማ ካብ ጓልካ ተወሊደ ከርሕነካየ ዝብል ቃል ክውን ንምግባር መውስቦ ዝተዋህበ ምባል ንመውስቦ ምቅላል ኣይኮነን ፍጹም እቲ ፀገም እቶም ንኽትንስኣሎም ዝተዋህብዎ ነገራት ዘይኮኑስ እቲ በደል ጥራይ እዩ እቲ ዝበሃል ዘሎ ጠሚኻ ምብላዕ ፀሚእካ ምስታይ ኣብ ገነት ከም ዘይነበረ ናይ መዋትያን መውስቦ እውን ካብ ገነት ወፃኢ ንዘሎ ህይወትና ንኽንድሕለሉ ዝተዋህበ እዩ ዝብል እዩ ነዚ ሓሳብ ኣባ ጀወርግስ ዘጋስጫ ጽቡቕ ገይሩ ኣጠቃሊሉ ከምዚ ክብል ገሊፅዎ ኣሎ ኣዳም ኣብ ገነት ከይበድል እንተዝነብር ነይሩ መድሓኒና ካብ ድንግል ማርያም ኣይምተወለደን ኣብቲ ናይ ሓጎስን ደስታን ዝኾነ ቦታ ገነት እውን ናይ ወለዶ ዘርኢ ኣይምኾነን ነይሩ ከመይሲ እቶም ኣብ ውሽጣ ዝሓድሩ ብሰማያዊ ስርዓት ስለ ዝነብሩ ኣብ ኣፀደ ገነት ናይ ወድን ጓልን ርካቤ ዝግባእ ነይሩ እንተዝኸውን ኣዳም ንሰበይቱ ምፈለጣ ነይሩ 7 ዓመታት ኣብኣ ስለ ዝነበሩ ናይ ገነት ስፍራስ ናይ ምስጋና ስፍራ እዩ ኣብ ውሽጣ እውን ናይ ስጋን ደምን ስርዓት ክግበር ኣይከኣልን ኣብ ገነት 7 ዓመት ዝኣክል ከም ዝነበሩ ኣብ መጽሓፈ ኩፋሌ መልአከ ገጽ ንሙሴ ከም ዝነገሮ ተጻሒፉ እዩ ናይ ስጋ ምቅራብ ግን ካብ ገነት ምስ ወፁ እንተዘይኮይኑ ኣዳም ምስ ሰበይቱ ኣይተቀራረበን ንሕና እውን ብስጋ ንእግዚአብሔር ዘመዱ ኣይምኾንናን ነርና መጽሓፍ ኩፋሌ ምዕራፍ 5 ፍቕዲ 6 መምህር ሕሩዩ ኤርምያስ 2001 መጽሓፈ ምስጢር ዘቅዱስ ጊዮርጊስ ዘጋሰጫ ኢትዮጵያዊ 20-22-23 ከምዚ እንተኾይኑ ደኣ ወዲ ሰብ ብኸመይ ምተባዝሐ ነይሩ ኢልና ንኸይንጭነቕን ንኹሉ ነገር ኣቐዲሙ ብምፍላጥን ዘዳለዎ ምዃኑ ከረድእ ከለውን ቀፂሉ ከምዚ ይብል ኣንታ ሰነፍ እግዚኣብሔር ንኣዳም ካብ ሓመድ ከም ከይፈጠሮ ኣቐዲሙ ትእዛዙ ጥሒሱ እፀበለስ ከም ዝበልዕ ዘይፈልጥ ዶ ይመስለካ እግዚኣብሔር ካብ ኣዳም ሓጢኣተኛታት ከም ዝወለዱ ዘይፈልጥ ነይሩ እንተዝኸውን ደኣ ፈቃዱ ንዘይፈፀሙ መሕለሊ ንኽትኮኖም ገሃነም ንምንታይ ኣዳለወ ጻድቃን እውን ካብ ኣዳም ከም ዝወለዱ እንተዘይፈልጥ ትእዛዙ ንዝሓለው ርስቲ ንኽትኮኖም ንምንታይ ደኣ ገነት ኣዳለወ እግዚኣብሔር ንወዲ ሰብ ከይፈጠሮ ከሎ ኣቐዲሙ ትእዛዙ ብምጥሓስ ከም ዝብድል ፈለጠ ስለዚ ድማ ካብ ንእስነቶም ጀሚሩ እዚ ኩሉ ክፍኣት ኣብ ልቢ ደቂ ሰባት ነጊሱ እዩ በለ ከምኡውን እግዚኣብሔር ካብ ጓል ኣዳም ከም ዝውለድ ካብኣ ዝወሰዶ ስጋ ምስ መለኮት ዝተመዓራረየ ከም ዝገብሮ ፈለጠ ከም ላዕለዋይ ዝሓበርናዮ ጠቕሲ ድንግል ማርያም ኣብ ሕልና ኣምላኽቲ ሓሲባ ትነብር ከም ዝነበረት ዝነገረና እውን ብተመሳሳሊ ወዲ ሰብ ከም ዝወድቕ ጥራይ ዘይኮነስ ንሰብ ብመን ምኽንያት ከም ዘተንስኦ ዝረድእ ስለ ዝኾነ በዚ መንገዲ ምርዳእ የድሊ 1.8 ስለ መውስቦ ቅድሚ ውድቀት ዝተነግሩ ቃላትከ እንታይ ዘመልክቱ እዮም ንኣብነት ስለዚ ሰብኣይ ኣቦን ኣዲዩን ይሓድግ ምስ ሰበይቱ ኸ ይወሃድ ሓደ ኣካል ድማ ይኾኑ ዝብል ሓይለ ቃል ዋላ እኳ ንመውስቦ ዘመልክት እንተኾነ ኣዳም ካብ ዝነበርዎ 7 ሃብታት እቲ ሓደ ሃብተ ትንቢት ስለ ዝነበረ ብነቢይነቱ ድሕሪ ውድቀት ስለ ዘሎ ኩነት ዝተዛረበ እዩ ዘፍጥረት 2:24 ቅዱስ ዮሃንስ አፈወርቅ ኦሪት ዘፍጥረት 15:12-14 እዚ ሓቂ ከም ዝኾነ እንፈልጦ እውን ኣዳምን ሔዋንን ዋላ እኳ ኣብ ገነት ንዓመታት ዝነበሩ እንትኾኑ ሩካቤ ዝፈጸሙሉ ግዜ ግና ካብ ገነት ድሕሪ ምውፅኦም እዩ ዘፍጥረት 4:1 እዚ እንተኾነ እውን ሽዑ ንሽዑ ዘይኮነ ድሕሪ 303 መዓልትን ወይ ከዓ ድሕሪ 6 ወርሕን 23 መዓልታት
ከም ዝኾነ ገድሊ ኣዳም ይነግረና። መምህር ተስፋ ሚካኤል ታከለ 2006 ገድሊ ኣዳም ገጽ 100 ቅድሚ ምውዳቆም ኣብ ገነት ዝነበሩ ህይወት ከም ናይ መላእኽቲ ስለ ዝነበረ ርካቤ ኣይፍጽሙን ነይሮም። ጥራይ ዘይኮነስ ሓሳብ እውን ኣይነበሮምን። እንተኾነ ግና ንኣዳም ከምኡ ዝበለ ደጋፊት ኣይተረኽበትሉን ነይራ ዝብል እውን ብተመሳሳሊ ብምስጢር ካብ ኣዲና ቅድስቲ ድንግል ማርያም ንዝረኸቦ ድገፍ ዝተነገረ ክኸውን ከሎ ብቃላዊ ትርጉሙ ድማ ኣዳም ካብ ምውዳቁ ዝተልዓለ ካብ ሔዋን ንዝረኸቦ ድጋፍ ብናይ ኣቐዲምካ ምፍላጥ ጸጋኡ ዝተነገረ ዳ እምበር ቅድሚ ምውዳቁ ንዘለ ህይወቱ ዝተነገረ ኣይኮነን። ዘፍጥረት 2:20 ቅድሚ ምውዳቁ ዘለዎ ናይ ሔዋን ድጋፍን ድሕሪ ምውዳቁ ዘለዎ ናይ ሔዋን ድጋፍን ዝተፈላለየ እዩ። መንጽር ድሕሪ ውድቀት ዘለዎ ምስ ንሪኦ ከምዚ ዝገለጽናዮ ናብ ባህሪኡ ሰሊኹ ዝኣተው ፍትወት ንወዲ ሰብ ንኸየጥፍኦ ብናይ መውሰበ ድጋፍ ስለ ዝድሕን እዩ ከምዚ ዝበለ እግዚኣብሔር ንፍጥረታት ፈጢሩ ምስ ወድአ ጽቡቕ ከም ዝኾነ እኳ እንተዛረበ ንሰብ ፈጢሩን ኣዝዩ ጽቡቕ ከም ዝኾነ ድሕሪ ምዝራቡ ግን ጽቡቕ ኣይኮነን ዝበሎ ሓደ ነገር ጥራይ ነበረ። ሰብ በይኑ ክነብር ልቢ ኢልና እንተ ኣስተውዒልናዮ እውን ነዚ ዝበሎ ካብታ ክፉኡን ጽቡቕን ተፍልጥ ኦም ግና ኣይትብላዕ ካብኣ ዝበላዕካላ መዓልቲ ብርግጽ ክትመውት ኢኻ ድሕሪ ምባል እዩ። ዘፍጥረት 2:17 ስለዚ እዚ ሃይለ ቃል ኣቐዲሙ ብዝፈልጦ ድሕሪ ውድቀት ንዝመጽእ መውስቦ ዝተዘረበ ምዃኑ ግልጺ እዩ። ሴንት ጆን ክሪሶስቶም ሆሚሊ ኦን ዘ ጎስፕል ኦፍ ጆን 25 ፔጅ 157 ብኻልእ መልክዑ እውን ክንርስዖ ዘይግባአና ነገር ኦሪት ዘፍጥረት ዝተጻሕፈ ካብ ገነት ምስ ወፃና ድሕሪ 4000 ዓመታት ምዃኑ እዩ። ዝተጻሕፈሉ እውን እስራኤላውያን ካብ ባርነት ናይ ግብፂ ወፂኦም ኣብ በረኻ ሲና ኣብ ዝነብሩሉ ኣብ ውሽጢ 40 ዓመታት እዩ። ዝተጻሕፈሉ ዕላማኡ ድማ ካብ ናይ ግብፂ ባርነት ኣውፂኡ ናብታ ናይ ተስፋ ምድሪ ዝወሰዶም ዘሎ እግዚኣብሔር መን ከም ዝኾነ ንምፍላጥ እዩ። ብኻልእ ኣገላልጻ እቲ መጽሓፍ ንባዕሉ እግዚኣብሔር ንዝወደቐ ሰብ ኣብ ዘድሕነሉ ዝነበረ ግዜ ስለ ዝኾነ ምስ መውስቦ ብምትሓዝ ዝተነግሩ ነገራት እውን በዚ መንጽር እዮም ክረኣዩ ዘለዎም። 1.8 መጠቃለሊ ዋላ እኳ ሓደ ጸሓፍቲ ነዚ ሕጂ እንፈልጦ ዓይነት መውስቦ ካብ ጥንቲ ከም ዝነበረ እንተጸሓፉ ከምቲ ክንሪኦ ዝፈተና ግን ቀዳሞት ኣብ ቅዱሳን ኣቦታት መውስቦን መውስቦ ተታሓሒዞም ዝመፁ ነገራትን ኩሎም እግዚኣብሔር ካብ ምሕረቱ ዝተልዓለ ንወዲ ሰብ ናብቲ ቀዳማይ ክብሩ ንኽምለስ ንድሕነቱ ዝሃቦም እዮም። ከምዚ ምዃኑ እውን ናይ መውስቦ ክብሪ ዘጉድል ኣይኮነን። መጽሓፍ ቅዱስ ካብ መውዳእና ዝተልዓለ ዝተዋህበና ብምዃኑ ርኹስ ከም ዘይንብሎ መጽሓፍ ሓዊ ባህል 2 መውስቦ እውን ንድሕነትና ዝተዋህቦ ስለ ዝኾነ ርኹስ እዩ ኣይንብሎን። እግዚኣብሔር ብዝፈቐዶ መንገዲ ክሳብ ዝተፈጸመ ከምዚ ቅዱስ ጳውሎስ ተዛረቦ መውስቦ ኣብ ኩሉ ክቡር እዩ፣ እቲ ዓራት ኣሚን እውን ንጹህ እዩ። ዕብራውያን 13:4 እቲ ጸገምናትና ሙራድ እዩ እምበር ንሕና ንኽትንስኣሉ ናይ ዝተዋህበና ጸጋ ጸገም ኣይኮነን። ከምዚ ኢልና ንኸይንሓስብ ሊቅ ዮሃንስ ዘደማስቆ ከምዚ ይብል ናይ ድንግልና ህይወት ከም ናይ መላእኽቲ ሕግን ገንዘብን እዩ። ከምዚ ኢልና ክንዛረብ ከለና ግና ንመውስቦ ኒዕቕና ወይ ኣቃሊልና ኣይኮንናን። ከምዚ ዝብል ሓሳብ እግዚኣብሔር የርሕቐልና። ጎይታና ብኣካል ተረኺቡ ንመውስቦ ከም ዝባርኾ ንፈልጥ ኢና። መውስቦ ኣብ ኩሉ ክቡር እዩ፣ እቲ ዓራት ኣሚን ከዓ ንጹህ እዩ ዝበሎ እውን ንፈልጥ ኢና። ድንግልና ካብ መውስቦ ከም ዝበልጽ ምፍላጥ ግን ጽቡቕ እዩ። ምክንያቱ ካብ ሓደ ጽቡቕ ምግባር እቲ ሓደ ጽቡቕ ምግባር ከም ዝዓቢ ካብቲ ሓደ በደል እውን እቲ ሓደ በደል ከም ዝዓቢ ፍሉጥን ርዱእን እዩ። ካብ ኣዳምን ሔዋንን ዝተወልዱ ካብቲ መዋቲ ስጋ ዝለበሱ ኩሎም ካብ መውስቦ ዝተረኸቡ ምዃኖም ንፈልጥ ኢና። ኣዳምን ሔዋንን ግና ናይ ድንግልና እምበር ናይ መውስቦ ውፅኢት ኣይነበሩም። ሴንት ጆን ኦፍ ደማስከስ ኤክስፖዚሽን ኦፍ ዘ ኦርቶዶክስ ፌዝ ቡክ 5 ፔጅ 667 ነዚ ኩሉ ብዝበለጸ ንኽንርዳእናን ነቲ እንታይ ኢልና ዘለዓልናዮ ሕቶ መልሲ ምእንቲ ክንረኽበሉን ኣብዞም ዝቕጽሉ ምዕራፋት እውን ወዲ ሰብ ናብቲ ኣብ ገነት ዝነበሮ ፍጹም ናይ ድንግልናን ህይወት ንኽምለስ ክንደይ ዘመናት ከም ዝሓልፍ በዚ ናይ ድሕነት ጉዕዞ ኣብ ሓደ ዘመን ፍጹም ዝነበረ ኣብ ካልእ ዘመን ከዓ ጎደሎ ከም ዝኸውን ክንርኢ ኢና። ቅዱስ ዮሃንስ ኣፈወርቅ በእንተ ድንግልና 83:1 እግዚኣብሔር ንደቂ ሰባት ናብቲ ናይ መላእኽቲ ህይወት ንምምላስ በብግዚኡን በብመጠኖምን እናተዓገሰ ናይ መዋትያን መውስቦ እንተዘየዳልወሎም ነይሩ ናብ ከመይ ዝበለ ዝተመሳቐለ ህይወት ክኣትዉ ይኽእል እዩ ከም ዝነበሩ ክንርኢ ኢና። ቅዱስ ዮሃንስ ኣፈወርቅ በእንተ ድንግልና 84:1 እግዚኣብሔር ንወዲ ሰብ ናብ ናይ ጥንቲ ተፈጥሮኡ ናብ ናይ መልኣኻዊ ህይወቱን ንምምላስ
ሓደ ሰብኣይ ንሓንቲ ሰበይቲ ኢሉ ናይ ሞትያን መውስቦ ሂብዎም ከሎ ንሳቶም ግና ካብ ሓንቲ ሰበይቲ ንላዕሊ ኣብ ዘእትውሉ ግዜ እውን ይዕገሶም ከም ዝነበረ ነዚ ካብ ሓንቲ ንላዕሊ ንኸምርዓው ዝዕገሶም ዝነበረ ኩነት ኣትሪፉ ሓደ ሰብኣይ ንሓንቲ ሰበይቲ ብዝብል ኣብ መጀመርታ ናብ ዝሃቦም ከም ዝመለሶ ናይ መንግስቲ ሰማያት ህይወት እንታይ ከም ዝመስል ከም ዝገለጸን እቶም ፈቃደኛታት ንገዛእ ርእሶም ነዚ ተሓፂኦም ከም ዝነብሩ ናይ መዋትያን መውስቦ ሓሊፉ ብድንግልና ዘጌፀ ናይ ህያዋን መውስቦ ከም ዝግለጽ ክንርኢ ኢና እዚ ብመንፅር ነገረ ድሕነት ዝተጓዓዝናዮም ሕጂ እውን እናተጓዓዝናሉ ዘለና ጉዕዞ እንሪኦ ናይ መውስቦ እንታይነት ብዝበለፀ ንኸንርድኦ ስለ ዝገብረና እዩ ሓቢርና ንጓዓዝ እግዚአብሔር አምላኽና ሰማዕናይ ኣብ ልባይ ሕድረልና ወስብሃት ለእግዚአብሔር ኣብ ሰማይ ተነብር ኣቦና ንጸልይ